ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ሕጂ እምበኣር ኣብ ኣስመራ ከባቢ ጣባ ኢና ዘሎና፣ ኣብ መንበሪ ገዛ ክቡር ዶክተር ሃብተጽዮን ተኽለ ገንዘቡ። እወ። ክቡር ዶክተር ሃብተጽዮን ተኽለ ገንዘቡ ካብ 1950 ክሳብ 1952 ዓመተ ምህረት ምስ ሕቡራት መንግስታት ኣብ ኤርትራ፣ ካብ 1952 ክሳብ 1956 ምስ መንግስቲ ኤርትራ ፌደራል ጋቨርንመንት፣ ካብ 1956 ክሳብ 1980 ኣብ ንግዳዊ ባንክ ኣስመራ፣ ካብ 1980 ድማ ኣብ ፓብሊክ ኖታዮ ኖታዮ፣ ኖታዮ። ይሰርሑ ነይሮም። ሕራይ እሞ ዶክተር ሃብተጽዮን ተኽሉ ገንዘቡ፣ መጀመርያ ንዝገበርኩምልና ምቕሉል ኣቀባብላ ነመስግን። ሕራይ። ሕራይ በሉ ዶክተር ሃብተጽዮን ተኽለ፣ መኣስ ኢኹም ተወሊድኩም? ኣበይ ተወሊድኩም? ኣብ ኣባሻውል። ኣባሻውል። እወ፣ ኣሃ። ኣባሻውል። ክንደይ ጌርኩም ኣለኹም ዕድመ? 92። 92 ጌርኩም? 92፣ እወ። ኣሃ። 92። ጽቡቕ። ኣበይ ኢኹም ተማሂርኩም? ተማሂርና ኣብዚ ኣምባጋሊያኖ። ኣምባጋሊያኖ። እወ፣ ኣምባጋሊያኖ። ክሳብ ክንደይ ክፍሊ ተማሂርኩም? 12 ወዲእና። እወ። ድሕሪኡ ኸ? ድሕሪኡ ኸ? ድሕሪኡ ኸኣ ኮረስፖንደንስ ንገብር ነርና። እወ። ብኮረስፖንደንስ ኸኣ ብዙሕ ከይድና። ኣበይ ቀጺልኩም ትምህርቲ? ትምህርቲ ኣብ ሳንታ ፋሚልያ። እወ። ሳንታ ፋሚልያ ክሳይ ምስ ኮነ ሪኮኖሽረ ምስ ገበረና፣ እወ። ምስ ገበረና ከም ክሳይ እዩ ነይሩ እቲ ትምህርቲ። እወ። ተደሊኻ ሓሊፍካ፣ ተደሊኻ ኣይትሓልፍን። ኣሃ። ክሳብ ክንደይ በጺሕኩም? ክንሓልፍ ጀሚርና እወ። ምስ ሒዝናዮ እቲ ቁጽሪ፣ ኣሃ። ቁጽሪ ነይሮም ዝሃቡና ናይቲ ዩኒቨርሲቲ ገዛ። ኣሃ። ብድሕሪኡ? ደሓር ብድሕሪኡ ነይሩ ኮርስ ናይ ኮረስፖንደንስ። ኮረስፖንደንስ ነይሩ። እወ። ጌርካዮ ኣይገበርካዮ ንብሉኻ። ትምህርቲ ብዙሕ ነይሩ። ስጋዕ ላቲን እውን ነይሩ። ላቲን። ኣሃ። ላቲን። እወ። ሓደ ተምሃራይሲ ናይ ቀሺ፣ ናይ ቤተክርስትያን ማለት ናይ ሃይማኖት፣ ሃይ ታእሹም ላቲን እወ። ክፉት ነይሩ እቲ ትምህርቲ። እወ። ብፍላይ ክሳይ ከኣ ንሱ ተዘይገይርካ፣ ኮርስ ተዘይገይርካ፣ በዓል ክሳይ ዘይገበርካ ኣይትሓልፍ ኢኻ። ኣብዚ ኢና ወዲእና፣ ኣብ ኣስመራ። እወ። ትምህርቲ ኣብዚ ኣስመራ ወዲእኩም? ኮረስፖንደንሳ ይህቡኻ እቲ ኮርስ ዝግበር። እወ። ጌርካዮ ዶ ኣይገበርካዮን ከኣ የጠናቕቑኻ። ኣብዚ እንታይ ርኢ ኣለኹ ዶክተር፣ ዶክተር ሃብተጽዮን ተኽለ እወ። ኣብ ቤት ጽሕፈት ዩናይትድ ኔሽንስ ኣብ 1950 እናሰርሑ ይብል ኣሎ። እወ፣ ኣንስ ማቴንሶ ዝበሃል ሰብ ነይሩ። ብኸመይ ኢኹም ኣብ UN ክትሰርሑ ጀሚርኩም? እወ፣ UN። ብኸመይ ኣቲኹሞ እቲ ስራሕ? ኣብ UN? እወ። ኣብ UN ብክስታይ ብታእሽሙ። ብምንታይ? ብክስታይካ፣ ማንም ዝሓገዘኒ ነገር የብለይን። ግን እቲ ስራሕ እንድሕር ወዲእኻዮ፣ ፊኒሽ፣ ተወዲኡ። ሕራይ ዶክተር፣ ሕጂ ዝሓተኩም ዘለኹ፣ እወ። ኣብ ዩናይትድ ኔሽንስ ትሰርሑ ከም ዝነበርኩም እዚ እወ። ህያው ምስክር ንሄለ። እወ። ብኸመይ ኢኹም ኣብቲ ስራሕ ኣቲኹም? ኣትየ የእትዮምኒ ኣብኡ። እቲ ክስታይ፣ እቲ ናይ ሕጊ፣ ናይ ላቲን ክትፈልጥ ከለኻ ሲ ብዙሕ ትምዕብል ኢኻ ማለት እዩ። ክንደይ ዓመት ሰሪሕኩም ኣብ ዩናይትድ ኔሽንስ? ኣብ ኔሽን ሓደ 6 ዓመት ኣቢለ ገይረ። ኣብ ቤት ጽሕፈት UN ኣብ 1950 እናሰርሑ ዝብል ዘሎ ኣበይ እዩ እዚ ቦታ? እቲ ኣብዚ ከተማ ኣስመራ። ከተማ ኣስመራ እዩ። ኣብ ኣስመራ? ኣብ ኣስመራ እዩ። ኣሃ፣ ቤት ጽሕፈት ነይሩ ኣብዚ? ወይ ቤት ጽሕፈት ነይሩ። ቤት ጽሕፈት እኮ እዩ ዝሰደካ፣ ዝኣልየካ፣ ዝስሕበካ፣ እንተድሊኻዮ ኸዓ ንሱ ስታይ ዝገብሮ፣ ኣብኡ ኣብቲ ቤት ጽሕፈት እዩ። ኣሃ፣ 6 ዓመት ሰሪሕኩም? እወ፣ 6 ዓመት። እንታይ ትሰርሑ ነይርኩም ሽዑ? ሽዑ ምስ ዝሃቡኒ ንሳቶም። እወ፣ እስኪ ንኣብነት ጥቀሱልና፣ እንታይ እንታይ ጉዳያት ትርእዩ ነይርኩም? ዩናይትድ ኔሽን። እወ። ናይ ዩናይትድ ኔሽን ሕጂ በቲ ቋንቋኦም ጌርካ ናብኡ ትኣቱ ማለት እዩ። ኣሃ። ካልኦት ነይሮም ዶ ምሳኹም መሳርሕቲ ኤርትራውያን? ወ፣ ነይሮም፣ ነይሮም። እወ። ብዙሓት ኢና ነይርና። እወ። ብዙሓት ኢና ነይርና። እወ። ብምሉእ ኣስመራ ነይሩ ተኣሽሙ እዚ። ኣበይ ነይሩ እቲ ቤት ጽሕፈት? ትዝክርዎ ዶ? ናይ ዩናይትድ ኔሽን ኣብ ሓደ ቢልዲንግ። እወ፣ ኣበይ እሞ? ኣበይ ከባቢ ኣብ ኣስመራ? ኣብዚ፣ ሕጂ እኳ ኣይዝክሮን ኣነ። ኣብዚ ማእኸል፣ ኣብ ማእኸል ተኣሽሙ ከተማ። ናይ፣ እወ፣ ኣንሰ ማቴንሶ። ኣሃ። እሱ ምስ ረኸብካ ናይ ዩናይትድ ኔሽን ኣለዎ ማለት እዩ። ኣሃ። ሽዑ ወዲ ክንደይ ዓመት ነይርኩም? ኣብዚ ንርእየኩም ዘለና ኣብ ዕስራታት እውን ኢኹም መስለኒ። ንኣሽቱ ኢና ነይርና። ንኣሽቱ ኢና ነይርና። እወ፣ እወ፣ እወ። ብምንታይ ቋንቋ ትሰርሑ ነይርኩም ኣብቲ እዋን እቲ? ምናልባት ኣብ ዩናይትድ ኔሽንስ ክንብል ከሎና። በቲ ክሳዩ፣ በቲ እንግሊሽ? ቋንቋ፣ በቲ ቋንቋ። እንታይ ቋንቋ? ቋንቋ እንግሊዝ። ብእንግሊዝ። እንግሊዝ፣ እወ። እንግሊዝ ንዛረብ፣ ንሰምዕ፣ ሰምዕ። ሕጂ እውን ክትዛረቡ ትኽእሉ ኢኹም ብእንግሊዝ? እው፣ ክሳይ ንገብር። ኣሃ። እንግሊዝ ሲ ተኣሽሙ፣ እወ። ግድነት እዩ። ግድነት በቲ ቋንቋ ክትገብር። ኣሃ። ቋንቋ እንተዘየሎ፣ ዋላ ሓንቲ ክትሰማማዕ ኣይትኽእልን። ዝሰምዓካ ክትስእን ኣለኳ ማለት እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ክቡር ኣቦና ዶክተር ሃብተጽዮን ተኽለ ገንዘቡ ብሰንኪ ምድፋዕ ዕድመ ክዝክሩ ብዙሕ ይኽእሉ የለውን። ከምኡ ስለ ዝኾነ እምበኣር ኣብዛ ትርእይዋ ዘለኹም UN Commission for Eritrea ብዛዕባ ኤርትራ ዝሕብር ነጥብታት ኢሎም ቅድሚ ገለ ዓመታት ዘስፈርዎ ጽሑፍ ኢና ከነንብበልኩም፣ ምናልባት ክዝክርዎ ስለ ዘይክእሉ። ከም ዝትብሉ፣ ከም ዝብለኩም። ክንጅምር ኢና በሉ። ዶክተር ሃብተጽዮን ተኽለ ገንዘቡ። ሕራይ ደሓን፣ ጽቡቕ። ቅድሚ 30 ዓመት ኣቢሉ። ዓብዪ ቫንታጅ እዩ፣ እወ፣ ቫንታጅ እወ። እዩ። ኣብዚ ጽሑፍኩም ምናልባት ኣብዚኣ ዝሪኣ ዘለኹ፣ United Nations Commission for Eritrea ትብል ኣላ። ብዛዕባ ኤርትራ ዝሕብር ነጥብታት ኢልኩም ኣብዚ ጽሒፍኩም ኣለኹም። ኣላ፣ ኣላ። ኣነ ካበይ ኢኹም ረኺብኩሞ እዚ ምንጪ ወይ እዚ ሶርስ ናትኩም እንታይ ነይሩ? እዚ ናይ ክሳይ? እወ፣ ብዛዕባ ኤርትራ ዝሕብር ነጥብታት። ብዛዕባ ኤርትራ ሲ፣ ፍሉጥ እዩ። ቅድም ብኸምዚ እየን ዝኸዳ ነይረን፣ ብተኣሽሙ። እወ። እንዳጸሓፉ ክሳይ እንዳገበሩ፣ ታይፕ እንዳገበሩ እዮም ዝኸዱ ነይሮም። ኣብዚኣ እንታይ ትብል ኣላ? ኣብዛ ኣስፊርኩማ ዘለኹም ጽሕፍቲ ምስ ኣቶ ወልደኣብ ወልደማርያም እውን ትራኸቡ ነይርኩም። ወልደኣብ ወልደማርያም። እወ፣ ትራኸቡ ነይርኩም። እወ። እወ። ሌላኹም ኣበይ እዩ ምስ ኣቦይ ወልደኣብ ወልደማርያም? ኣብ ኣስመራ፣ ኣብ ኣስመራ። እወ። ኩሉ ኣስመራ ተኣሽሙ እቲ ብሕልፊ እቲ ክስታይ ምስ ክስታይ ምስ ሃቡና ዝግበር እቲ ስራሕ ምስ ሃቡና ሲ ኣብዚ ንስታይ ንገብር ኢና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ምስ ምድፋዕ ዕድመ ዶክተር ሃብተጽዮን ተኽለ ገንዘቡ ብዛዕባ ኤርትራ ዝሕብር ነጥብታት ኣብ ትሕቲ ዝብል ኣርእስቲ ዝጸሓፍዎ ከነንብበልኩም። ብዛዕባ ዕድል ውሳኔ ህዝቢ ኤርትራ ከንብበልኩም እየ። ቅድም ዝጸሓፍኩሞ ከንብበልኩም። ብዛዕባ ዕድል ውሳኔ ህዝቢ ኤርትራ ኣብ 50ታት ሓደ ሓደ መንግስታት ዓለም ከም ስጋ ጉዚ ከመቓቕሉና ብዙሕ ኣብ ሕቡራት መንግስታት ባይቶ ካብ 1949 ክሳብ 1950 መጻሕፍቲ ይሕብሩ ኢልኩም። እንተኾነ ግን እግዚኣብሔር ወትሩ ንህዝቢ ኤርትራ ምስ ደገፈ እዩ። እቲ ኣብ ሕቡራት መንግስታት ዓለም UN Report of Commission for Eritrea ኣብዚ ሕጂ ቤተ መዘክር ኮይኑ ዘሎ ቤት ጽሕፈት ወይ ድማ ፓላዞ ጎቨርናቶሪያለ፣ ጎቨርናቶሪያለ። እወ፣ ደል ኤሪትሪያ እዩ ዋና ቤት ጽሕፈት ናይ ኣንሰ ማቴንሶ ፍሉይ ኮሚሽነር ዝነበረ። ኣንሰ ማቴንሶ። ኣንሰ ማቴንሶ ፍሉይ ኮሚሽነር ዝነበረ ብ1950 ክሳብ 1952 ዓመተ ምህረት ስርሑ ዝፈጸመ ኢልኩም። እምበኣርከስ ኢልኩም ኣለኹም። ኣብዚ መጽሓፍ ከም ዝተጠቕሰ ብሕጽር ዝበለ እቲ ቀንዲ ነጥብታትን ትሕዝቶኡን ከምዚ ይመስል ነበረ ኢልኩም። እወ። ጽቡቕ። ሽዑሲ፣ ብሓቂ እ? ጽቡቕ ነይሩ፣ ጽቡቕ ግዜ እዩ ነይሩ። እወ። ኣብቲ ግዜ እቲ በብእዋኑ ኣኼባታት ይግበር ነበረ። ከምኡ ድማ ብዙሓት ሚኒስተራት ከምነ ጣልያን፣ እንግሊዝ፣ ኢትዮጵያ ምስ ፍሉይ ኮሚሽነር ኣንሰ ማርቴንሶ እናተላዘቡ ይእከቡ ነበሩ ኢልኩም። ሓደ ምሸት ከም ዝጠቐስክዎ ኣኼባ ነበረ እሞ ኣቶ ወልደኣብ ወልደማርያም፣ ዶክተር ያሲን ኣበራ፣ መምህር ጸጋይ ሃብተማርያምን ከምኡ ድማ ባዕለይ ኢልኩም ኣለኹም። ሃብተጽዮን ተኽለ ክሳብ ሰዓት 8 ናይ ድሕሪ ቀትሪ እቲ ኣኼባ ተፈጸመ ኢልኩም። ናይ ምንታይ ኣኼባ እዩ ዶክተር? ናይ ሕቡራት መንግስታት። ኣሃ፣ ኣቶ ወልደኣብ ወልደማርያም ናይ ሓንቲ ኤርትራ ጋዜጣ ሓላፊ ስለ ዝነበሩ ካብ ሚስተር ሬድ ንጋዜጣ ንዜና ዝኸውን ክመሓላለፍ ኣብታ ምሸት እቲኣ ሰዓት 8 ካብ ቤት ጽሕፈት ምስ ወጻና፣ ማለት ኣብቲ ዓቢ ካንቸሎ ናይ ቤት ጽሕፈት ዩናይትድ ኔሽንስ ኣቶ ወልደኣብ ንሰለስቴና ከምዚ ዝስዕብ በሉና ኢልኩም። እንታይ ኢሎምኹም ኣቶ ወልደኣብ? ዝክርዎ? እንታይ ኢሎምኹም መስለኩም ጽሒፍኩሞ ኣለኹም ኣብዚ? ኣብዚ ኢና እንፈላለ። ንስኻትኩም በዚ ኺዱ፣ ኣነ በዚ ክኸይድ እየ፣ ደሓን ሕደሩ በሉና ኢልኩም። ንሕና ድማ ክሳብ ባር ቪክቶርያ እንበጽሕ ሓደ ድምጺ ተኹሲ ሰማዕና። ኣብ ጥርጣረ ድማ ኣቶና ኢልኩም። ከምኡ እውን ከይደቀስና ሓደርና። ንጽባሒቱ ንግሆ ንስራሕ ኣተና እሞ መውጋእቲ ናይ ኣቶ ወልደኣብ ሰማዕና። ፍቓድ ካብ ዋና ኣመሓዳሪ ሚስተር ሃሮልድ ሃሮልድ ንሆስፒታል ኣምራሕና። ኣቶ ወልደኣብ ወልደማርያም ኣብ ሰለፎም እዩ ነይሩ እቲ መውጋእቶም ኢልኩም። ኣብ ሰለፎም። ኣብ ሰለፎም። እወ። ዝክርዎ ዶ? ትዝክርዎ ዶ? እወ፣ ይዝክሮ፣ ይዝክሮ። እቲ ግዜ ሕራይ። ክንደይ ፈሪሕና፣ ክስታይ ኮይንና፣ ታሽሙ ኮይንና። እወ፣ ሕማቕ እዩ ነይሩ እቲ ግዜ። ሕራይ። ስለዚ እቲ ንስኹም በዚ ኺዱ፣ ኣነ ድማ በዚ ክኸይድ ዝበሉና ስለምንታይ እዩ ኢልና ሓቲትናዮም። ነብሰይ ስኽፍክፍ ክብለኒ ስለ ዘምሰየ በበይንና ክንከይድ ምእንቲ ከይትልከሙ ብዝብል ሓሳብ እዩ ነይሩ በሉና። ከምኣ እዮም ኢሎምኹም። እንታይ ኢሎምኹም? ከም ስኽፍክፍ ኢልዎም እቲ ተኣሽሙ ዘረባ፣ እቲ ነብሶም ሲ ክስታይ ገይሮም፣ በዚ ኺዱ ኢሎም። እወ፣ ሕራይ። ድሕሪ ክልተ ሳምንቲ ካብ ሆስፒታል ወጺኦም ዕለታዊ ስርሖም ከካይዱ ጀመሩ። ስለዚ እቲ ቀንዲ ነጥብታት በቲ ግዜ እቲ ዝነበረ ብዛዕባ ኤርትራ ከምዚ ዝስዕብ ይኸውን ኢልኩም ኣለኹም። ሓደ፣ መንግስቲ ምስሪ ነቲ ብ1948 ኣብ ሎንዶን ኣብ ዋዕላ ምክትላት ሚኒስተራት ወጻኢ ጉዳይ ህዝቢ ኤርትራ ሓድነት ሃገሩ ንምሕላው ዝገለጾ ድልየት ደገፉ ከረጋግጽ እንከሎ፣ ቀጺሉ እውን ብዛዕባ ዝመጽእ ኩነታት ኤርትራ ናይ ኮሚስዮን ስራሕ ከይደምደመ ውጽኢቱ ምፍላጥ ስለ ዘይከኣል፣ ኣብቲ ዳሕረዋይ መድረኽ ርእይትኡ ንምሃብ መሰሉ ዝተሓለወ ምዃኑ ገሊጹ ነበረ ኢልኩም ኣስፊርኩሞ። እቲ ኮሚስዮን ነቲ ኣቐዲሙ ናይ ኣርባዕተ ዓበይቲ መንግስታት መርመራ ኮሚስዮን ህዝቢ ኤርትራ ሓድነት ሃገሩ ንምርግጋጽ ዝገለጸቶ ድልየት ተመልኪቱ ምንባሩ ይዝከር። በቲ ሓደ ወገን ናይ ኤርትራ ዝተላእከ ናይ ሕቡራት መንግስታት ኮሚስዮን ሓድሽ ሓበሬታታት ብምብጋስ ወይ ኣብ መርመራ ብዝተረኽበ ዘይተሓስበ ለውጢ ርእይቶታት ብምምርኳስ ካልእ መደምደምታ እንተ ደኣ ኣቕሪቡ፣ መንግስቲ ምስሪ በቲ ዝተኸስተ ሓድሽ ኩነታትን ናይ ገዛእ ርእሱ ታሪኻዊ መሰላትን ተመርኪሱ እንደገና ርእይትኡ ክህብ ምዃኑ ገሊጹ ነበረ። እወ፣ ጽቡቕ፣ እወ። ዝክርዎ ኢኹም እዚ? እወ። ባዕልኹም ዝጸሓፍኩሞ እዩ እዚ? ወይ መቸም እቲ መውቃዕቲ ክመጽእ ከሎ ብኣኣቶም ዝመጸ ትጉሂ ኢኻ። በቲ ሓደ ወገን ሰብና እዮም። ኩሎም ሰባትና እዮም። ሓበሻ እዮም ምሳና ዝኸዱ ዘለዉ። ካልእ ዝመጸ ኣይኮነን። እቲ መንእሰይ ከኣ ተጠንቂቑ ነቲ ነገርቲ፣ ነቲ ዘረባ ገለ መለ ክሳዕ ክገብሮ ኣይደልን ማለት። ሕራይ፣ ቁጽሪ 2 ኣስዒብኩም እንታይ ኢልኩም? መንግስቲ ዓባይ ብሪጣንያ ኣቐዲሙ ኣብ ዓብይ ዋዕላ ሕቡራት ሃገራት ሂብዎ ዝነበረ ርእይቶ ብምድጋም፣ ኣውራጃ ቀይሕ ባሕሪ ምጽዋዕን ኣውራጃታት ሓማሴን፣ ኣከለ ጉዛይ፣ ሰራየን ዘጠቓልል ናብ ኢትዮጵያ ክሕወስን ኢጣልያውያንን ንኻልኦት ንኣሽቱ ከተማታትን ፍሉይ ሓለዋ ክግበረሎም። እወ። ነስመራ ከተማን ንወደብ ምጽዋዕን ፍሉይ መመሓደሪ ከተማ ዘድሊ ስርዓት ክወጸለን ዝብል ሓሳብ ኣቕሪቡ ነበረ። መንግስቲ ዓባይ ብሪጣንያ ንንኣሽቱ ከተማታትን ንመመሓደሪ ከተማ ዘድሊ ስርዓትን ዝብል እማመታት ኣድቂቑ እኳ እንተዘየቕረበ፣ እቲ ርእይቶ ተቐባልነት እንተረኺቡ፣ ብደቂቕ ዝቐርበሉ መገዲ ክርከብ ከም ዝኽእል ኣፍሊጡ ነበረ። መንግስቲ ዓባይ ብሪጣንያ ንምጽዋዕ ምስቲ ንኢትዮጵያ ዝወሃብ ከም እትኣቱ ዝተገብረ፣ እዚ ወደብ እዚ ናይ ከበሳ ባህርያዊ ወደብ ስለ ዝኾነ፣ ከቢድ ኢኮኖሚያዊ ጸገማት ከየስዕበልካ፣ ካብ ኢትዮጵያ ወይ ካብ ኣስመራ ፈሊኻ ምትራፉ ዘይከኣል ብምዃኑ እዩ ዝብል መግለጺ ሂቡሉ ነበረ ኢልኩም። እወ። እዚኣ ቃል ብቓላ ብእንግሊዝኛ ተጻሕፈት ከኣ ጠቒስኩም ኣለኹም። That the Red Sea province, including Massawa and Hamasien, Akele Guzai and Seraye division, should be incorporated in Ethiopia, subject to safeguards for the Italian and other minorities, including appropriate municipal characters for the city of Asmara and the port of Massawa. ነቲ ከተማ፣ ነቲ ባህርያት ስልጣን ናይቲ ኣሽሙ እንዳደየበ፣ እንዳወረደ ዝኸይድ ስለ ዝኾነ፣ ነቲ ኣሽሙ ክጥንቀቑሉ እዮም ሓደ መግለጫ ዝግበር ዘሎ። ኣሃ፣ ክቕጽለልኩም። ከምኡ እውን ኢልኩም፣ ዓባይ ብሪጣንያ ንዓሰብን ንገማግም ደንካልያ ከም ዝሓብር ዝደገፈ፣ ምስቲ ዝተረፈ ኣካላት ኤርትራ ዘተሓሕዞ መራኸቢ ስለ ዘይብሉን፣ በቲ እዚ ኣውራጃ እዚ ብዓሌትን ብጂኦግራፊካዊ ምትሕሓዝን ብቋንቋን ምስ ናይ ኢትዮጵያ ከባቢታት ደንከል ዘለዎ ምትእስሳርን ከም ዝኾነ ኣረዲኡ ነበረ ኢልኩም። ብዛዕባ ምዕራባዊ ኣውራጃ ግን፣ መንግስቲ ዓባይ ብሪጣንያ እቲ ኣብኡ ዝነብር ህዝቢ ብዘይ ድልየቱ ምስ ኢትዮጵያ ክኸውን፣ እታ ኣውራጃ ናታ ፍልይቲ ሃገር ኮይና እትነብረሉ መጻኢ ግዜ እናማዕደወት፣ ኣብ ትሕቲ ፍሉይ ሞግዚትነት ምጽናሕ ምባል ከም ዘይድግፎ እናገለጸ፣ ምዕራባዊ ኣውራጃ ምስ ጎረቤታ ሱዳን ትሕበር ምባል፣ ብዓሌታዊ፣ ጂኦግራፊካውን ብሃይማኖታውን ምኽንያት እቲ ዝሓሸ ፍታሕ ምዃኑ ኣመልኪቱ። ኣመልኪቱ። በዚ ከምዚ ዝበለ ርእይቶ ኸኣ፣ መንግስቲ ዓባይ ብሪጣንያ ናጻ ዝኾነት ሃገረ ኤርትራ ተቐባልነት ዝረክብ ፍታሕ ኣይኮነን ኣብ ዝብል መርገጺኡ ጸኒዑ ነበረ ኢልኩም። ኣብዚ ጠቒስኩም ኣለኹም፣ ኮት ጌርኩም ብቋንቋ እንግሊዝኛ። As regards the Western Province, the United Kingdom. Western Province. እወ፣ the United Kingdom government supported its incorporation in the Sudan ኢልኩም። ሱዳን፣ እወ። ሱዳን። ሱዳን። እወ። ኣብ ሳልሳይ እንታይ ኢልኩም ኣለኹም? ናይ ኢጣልያ ወጻኢ ጉዳይ ሚኒስተር ኮንተ ስፎርሳ። ኮንተ ስፎርሳ። እወ። እዚ ሽመት ናይቶም ጥልያን እዩ። ኮንተ። ኮንተ። እወ። ናብ ኮሚሽን ብምቕራብ፣ መንግስቲ ኢጣልያ ኣብ ልዕሊ ኤርትራ ሞግዚትነት ይወሃበኒ ምባል ከም ዝድግፎ ንምግላጽ ኣብ ዘቕረብዎ ጽሑፍ፣ ኢጣልያ ንድሕነት እቶም ኣብ ኤርትራ ዝነብሩ በቲ ኣብኡ ዘርኣይዎ ንጥፈታት እውን ምስ ኤርትራ እተዛመዱ ኢጣልያውያን ካብኣቶም ዝውለዱን ጥራይ ዘይኮነስ፣ ንድሕነት ደቀባት ኤርትራውያን እውን ብዙሕ ሓልዮት ከም ዘለዋ ገለጹ። እወ፣ እወ። እቲ ዝውለድ ዘሎ ሲ ሓናፍጽ ኾኑ ወይ ሓናፍጽ ተባሂሉ ከይክልኡ፣ ከይክልኡ ዝብል እዩ። ይገብርዎ። መብቲ ኣለዎም። እቶም ሓናፍጽ ሲ ስጋዕ እቲ ዘድሊ ከሰልጥኑ ክስታ ክገብሩ ሲ መብቲ ኣለዎም። መሰል ኣለዎም። መንግስቲ ኢጣልያ ኤርትራውያን ድልየቶም ተፈሊጡ ክኽበረሎም መሰል ከም ዘለዎም እናገለጸ፣ ናይ ኤርትራ መጻኢ ዕድል ኣብ ድልየትን መሰልን ጥቕምን ህዝቢ ኤርትራን ኣብኡ ዝነብሩ ጣልያንን ተመስሪቱ ክውሰን ከም ዝግባእ ዝኣምን ምዃኑ ኣረጋገጹ። ብድልየት ናይቶም ደቀባት ኣብዚ ዘለዉ ተወሲኑ እዩ ዝኸይድ። በልከ ፈቲኻ ኣይኮንካን ሓንሳብ ትህቦ ወድሓር ከተሕድጎ ኣይትኽእልን፣ ይቕጽል ማለት እዩ። ጽቡቕ። መንግስቲ ዓባይ ብሪጣንያ ንመሬት ከም ኤርትራ ክጎዝያ እኳ እንተሃቀነ፣ መንግስቲ ጣልያን ግን ከይጎዘየ ከይመቐለን፣ ከይጎዘየን ከይመቐለን። እወ። ናብ ናጽነት ህዝቢ ኤርትራ እዩ ዝኣምን ዝነበረ። እወ። ሕጂ እዞም ጥልያን እወ። ዓብዪ እዩ ትኽስታዮም። በሉ ክንቅጽል። መንግስቲ ኢጣልያ ኢልኩም ከ ኣስፊርኩም ኣለኹም። ኣብቲ ዝገለጾ ርእይቶ ናጽነት ምስቲ ናይታ ሃገር ታሪኻዊ ኩነታትን ምስ ጠቕምታትን ተኣሳሲሩ ክረአ ዝግባእ ምዃኑ ተኣሳሲሩ እናተፈልጠ፣ ኤርትራ ብመገዲ ናጽነት ከይትጓዓዝ ክትደናጎ ከም ዘይግባእ ብምግላጽ፣ ናይ ምውጻእ ንኤርትራ ናጻ ምውጻእ ንኢትዮጵያ ኣንጻር ረብሓኣ ምዃኑ ዘእምን ዝኾነ ይኹን ምኽንያት ከም ዘየሎ ድሕሪ ምርዳእ፣ ናይ ኤርትራ ጸገም ፍታሕ ክረክብ እንከሎ፣ ምስኡ እውን ናይ ኤርትራን ኢትዮጵያን ግቡእ ጥቕምታት ክሕሎ ዝኽእል ንክልተኣዊ ብሰላም እናተደጋገፍካ ምንባር ዘኽእል እወ። ስምምዕ ክህሉ ከም ዝግባእ ኣፍለጦ። ሓንሳእ ኾኑ፣ እወ። ሓንሳእ ተሳንዮም ይኾኑ። እወ። ኣብዚ እንታይ ጠቒስኩም ኣለኹም? The Italian government deeply interested not only in the welfare of the Italians and their descendants, but also in the welfare of Eritreans. At that time, 1950, the Italian government recognized the right of Eritreans to have their wish for independence, the territory of Eritrea, without division of any land of Eritrea. Conte Sforza, Minister for Foreign Affairs ይብል ኣሎ። እወ። ንሱ እዩ ጽሒፍዎ እዚ። እወ። ኮንቴ ስፎርሳ። ኮንቴ ስፎርሳ ጣልያን እዩ። እወ፣ Minister for Foreign Affairs፣ ሚኒስተር ጉዳያት ወጻኢ ዝነበረ። እወ፣ እወ። ኣራይ። ክንቅጽል በሉ። ኣራይ። ጸሓፍኩሞ እዩ እዚ ባዕልኹም። ኣራይ። ኣብ ግዜ ንእስነትኩም እዩ። ኣራይ። መንግስቲ ኢጣልያ ናይ ኤርትራ ኣቃውማ ናይ ሓድነታ ጽኑዕ መትከል ጌርካ ዝውሰድ ረቋሒ ከም ዝኾነ ገይሩ እናዘከረ እውን፣ እቶም ንኤርትራ ዘቑሙ በበይኖም ክፋላት ንኤርትራ ኣብ ቁጠባውን ገንዘባውን ርእሰ ምኽኣል ከብጽሕዋ ዝኽእሉ ረቋሒታት ምዃኖም ገሊጹ ኣሎ ኢልኩም። መንግስቲ ኢጣልያ ኣብ ርእሲ እቲ እዚ ኤርትራ ብዓሌትን ብሃይማኖትን እተፈላለዩ ብሄራት ዝነብርዋ እኳ እንተኾነት፣ እቶም ነበርታ ቀደም ብሰላም ከም ዝነበሩ፣ ንዝመጽእ እውን ብሓንሳእ ብምትሕግጋዝን ብሰላምን ከም ዝነብሩ ኣረጋጊጹ ኣሎ ኢልኩም። እወ። መንግስቲ ኢጣልያ፣ ኢጣልያ ካብ ኢትዮጵያ ወሲዳ ምስ ኤርትራ ዝሓወሰቶ ክፋል መሬት ከም ዘየለ እናገለጸ፣ ነቲ ከምኡ ዝብል ክሲ ኣሉታ ሂቡሉ ኣሎ ከኣ ትብሉ። ከመይ እያ እዚኣ? ዝተሓወሰ ነገር የለን፣ ተኣሽሙ። እወ። እቲ ኣሰራርሓቲ ፍሉይ እዩ ነይሩ፣ ተኣሽሙ። ሕራይ። መንግስቲ ኢጣልያ ኢልኩም ከኣ ቀጺልኩም ኣለኹም ኣብዚ መግለጺኡ ክቕጽል እንከሎ፣ እቲ መጀመርያ ኢጣልያ ዝኣተወቶ ደንከል ምስቶም ኣብኡ ዝነበሩ መሻይኻት ብዝገበረቶ ስምምዕ ከም ዝሓዘቶ ብምምልካት፣ እቲ ሰሜናዊ ክፋላት ምጽዋዕን ደሴታት ዳህላክን ዝሓዘ ናይ ሃጸያዊ መንግስቲ ብሪጣንያን ኢትዮጵያን ብ1903 ዝገበርኦ ናይ ሰለስቲአን ስምምዕ ከም ዝተረኽበ፣ ከም ዝተረኽበ። እወ። እቲ ከበሳታት ናይ ኢትዮጵያ ኣካል ዘይቁጸር ብምንባሩ ኸኣ፣ ኢጣልያ ደቡብ ኣስመራ በቲ 1900 ኢጣልያን ኢትዮጵያን ዝገበርኦ ስምምዕ ከም ናይ ኤርትራ ክፍሊ ኮይኑ ከም ዝተፈልጠ ኣመልኪቱ ኣሎ ኢልኩም። እወ፣ ከም ፎሬን መንግስቲ ሲ፣ እቲ ናቱ ሲ ድርጅታዊ ክኸውን ይኽእል፣ ኣሃ። ይኽእል። ጽቡቕ። ክንቅጽል። ራብዓይ ኢልኩም ኣለኹም። ራብዓይ። ራብዓይ። እወ። ልኡኻት ጓቴማላን ፓኪስታንን በቲ ዘቕረብዎ ሓሳብ ኤርትራ ናጻ ኮይና ክትነብር ዝግባእ እኳ እንተኾነ፣ ቅድሚ ናጻ ምዃና ግን ን10 ዓመት ኣብ ትሕቲ ሞግዚትነት ሕቡራት ሃገራት እንተጸንሐት ከም ዝሓይሽ ገሊጹ ኢልኩም። ዩናይትድ ኔሽን እወ። እወ። ዩናይትድ ኔሽን ሓደ ፓርት ወሲዱ ብድርጅታዊ ተኣሽሙ፣ ልኡኻት ጓቴማላን ፓኪስታንን። ፓኪስታንን፣ እወ። እወ። ከምኡውን እዞም ልኡኻት እዚኣቶም ኣብ ሓፈሻዊ ዋዕላ ሕቡራት መንግስታት ሓደ፣ ኤርትራ ውሽጢ እቲ ዘሎ ዶባት ናጻ ላዕላዊት ሃገር ክትከውን፣ ክልተ፣ ናጻ ክትኸውን። እ? እወ። ናጻ ክትከውን። ናጻ ክትኸውን ተኣሽሙ። ክልተ፣ እቲ ናጽነት ኣብ መወዳእታ 10 ዓመት ካብቲ ሓፈሻዊ ዋዕላ ነዚ ሓሳብ እዚ ተቐቢሉ ዘጽደቐሉ ዕለት ኣብ ግብሪ ክውዕል። እወ። ሰለስተ፣ በቲ ኣብ ንኡስ ዓንቀጽ 2 ተባሂሉ ዘሎ ግዜ ኤርትራ ኣብ ትሕቲ ኣህጉራዊ ሞግዚትነት ሕቡራት ሃገራት ኮይና ክትመሓደር ዝብል ዝርዝር ሓሳብ ኣቕረበ ኢልኩም። እዚ ብርቱዕ እዩ። በዓል ኣንሰ ማቲንሱ ዝገበርዎ ተኣሽሙ እወ። ብሓቂ ብርቱዕ እዩ፣ ክስታይ። ኣራይ። እዚ ብልኡኻት ናይተን ኣብ ላዕሊ ዝተጠቕሳ ክልተ ሃገራት ዝቐረበ እማመ ናብ ሕቡራት ሃገራት እኳ በቲ ግዜ እቲ እንተቐረበ፣ ኤርትራ ብፈደራላዊ ስርዓት ኣብ ትሕቲ መንግስቲ ኢትዮጵያ ከም እትቑረን ዝገበሩ ብሰኪሪቲ ካውንስል ሕቡራት መንግስታት ከም ምዃኑ ክፍለጥ ይግባእ። እወ፣ እወ፣ እወ። እወ። ህዝቢ ኤርትራ ኣብ ዘይድልየቱ ስለ ዝኣተወ ድማ፣ እዚ ናይ 65,000 ስዉኣት ህይወት በጃ ዝሓለፍሉ ናይ 30 ዓመት ኲናት ከተካይድ ተገደደት ኢልኩም። እወ። መንግስታት ኢጣልያ፣ ጓቴማላን ፓኪስታንን ግን ኣብቲ ዕድል ኤርትራ ንምውሳን ዝግበር ዝነበረ ክርክራት፣ ኤርትራ ናጻ ሃገር ክትከውን እናበላ እየን ኣበርቲዐን ዝጣበቓ ዝነበራ። እወ፣ ጠበቓ ነይረን። ጠበቓ ነይረን። እወ፣ ጠበቓ ነይረን። ኣብዚ ስእልኹም ኣሎ፣ ዶክተር ሃብተጽዮን ተኽለ ኣብ ቤት ጽሕፈት UN ኣብ 1950 እናሰርሑ ይብል። ትርእይዎ ዶ ኣለኹም ስእልኹም? እወ፣ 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 ርእየ ኣለኹ፣ እወ። ወዲ ክንደይ ዓመት ነይርኩም? ዕስራታት እዩ ዝመስል። እወ፣ ወዲ 25 ዓመት ኣከባቢ። ኣቢልኩም ኢኹም፣ እወ። ኦ፣ ጽቡቕ ዝኽሪ እዩ። መዘናናት ነይሮም እዮም፣ በዓል መሊኦም ሰባት ኦኬ። ምሳና ዝነበሩ። ሕራይ፣ ክንቅጽል በሉ። እንታይ ኣስፊርኩም ኣለኹም ብድሕሪኡ? ስለዚ፣ በቲ እዋን እቲ፣ ማለት ብ1947፣ እተን ሃገራት ኣብ ኤርትራ ኣትየን፣ ነቲ ዶብ ኣመላኺተን ሪፖርት ናብ ቤት ጽሕፈት ሕቡራት ሃገራት፣ ዩናይትድ ኔሽንስ፣ ምስ ሃባ፣ ነቲ ዝተጸንዐ ምምልካት ዶብ ብ1950 ድማ ቤት ጽሕፈት ውድብ ሕቡራት ሃገራት ኣጽደቖ። እምበኣር፣ ናይ ሽዑ ዝተዋህበ ካርታ ኤርትራ ነዚ ይመስል ኢልኩም ኣብዚ ርኢኹምና ኣለኹም። እወ። ካርታ ኤርትራ ኣብዚ ብሓቂ ጎይታ ኢና ነርና፣ ጎይታ፣ ጎይቶት። ግዜ እቲ። እዚ ካርታ ኢልኩም ኣብዚ እንታይ ኣስፊርኩም ኣለኹም? ካርታ ኤርትራ ኣብ 1950 ዓመተ ምህረት ብውድብ ሕቡራት ሃገራት ተመርሚሩ ዝተወሰነ ኢልኩም እዚ ካርታ እውን ኣስፊርኩም ኣለኹም። ከምዚ ሕጂ ዝብለኩም ክሳይ ከይከውን እምበሪ፣ እወ። ዕድል፣ ብጣዕሚ ዕድል ነይርኒ፣ ጽቡቕ ዕድል ነይርኒ። እወ። ኣነ፣ እወ። ንዓይ፣ ንርእሰይ ሕጉስ እየ ነይረ፣ ሕጉስ። ኖታዮ ኸኣ ነይርኩም ኢኹም። ኖታዮ ኸኣ ነይርኩም። ኖታዮ። ኖታዮ ነይርኩም። እወ፣ እወ። ኖታዮ። ኣብ ክንደይ ዓመት ሰሪሕኩም ኣብ ኖታዮ? ስራሕ ኸኣ ሂቦምና ነይሮም። እወ። ይጽውዑኒ ነይሮም ቤት ፍርዲ። ቤት ፍርዲ ከይደ ኸኣ ነታ ሽሙ ንዓኡ ይገብረሎም፣ ክሳይ ይገብረሎም፣ እዚ ናይ ዋንነት ይገብረሎም፣ ባዕለይ እታ ሽም ገይረ። ጽቡቕ። ገዛ ኣይነበረንን፣ ገዛ ገይረ፣ ኣባሻውል ገዛ ገይረ፣ ጽቡቕ። ስድራይ ኣብኡ ነይረን፣ ኣደይ ነይራሃኒ፣ ኣቦይ እኳ ናብ ዕስክርና እዩ ነይሩ። ከምዚ እንዳበልና ንኸይድ፣ ክልተ ኣሕዋት ነይርና፣ ሓደ ሓወይ ከኣ ነይሩ፣ ኪዳነ ሽሙ፣ ዓብዪ ኣባሻውል ክሳይ ዝዓበየ። ክንደይ ወሊድኩም ዶክተር? ትሽዓተ ከባቢ። ትሽዓተ ወሊድኩም? ትሽዓተ ቆልዑት። ብምንታይ ኢኹም ዶክተር ኣቢልኩም፣ ዶክተር ሃብተጽዮን? ዶክተር ኢን ሎው። ዶክተር ኢን ሎው። ብሕጊ። ኣበይ ተማሂርኩም ሕጊ? ኣብዚ ነይሩ እንዲ ዩኒቨርሲቲ። ኣብ ዩኒቨርሲቲ ተማሂርኩም? ሳንታ ፋሚልያ። ኦ፣ ጽቡቕ። ሳንታ ፋሚልያ ጀሚርና ናብኡ ክንደይ ከይድና? ብዙሕ ከይድና። ክንደይ ጌርኩም ዓራት ካብ ትሕዙ ዶክተር? ያ፣ ሕጂስ፣ እግርኹም። እንታይ ሽሙ እዩ? እንታይ ኢኹም ኮይንኩም እግርኹም? እዚ እግሪ ስባር ነይርዎ። ኣይተፈለጠናን። እቲ ግዜ እቲ ደሓን ነርና። ሕጂ ግን ክጎድል ጀሚሩ። ኣሃ፣ ሕራይ። እሞ ዕድመን ጥዕናን ንምነየልኩም። ኣሜን። የቐንየልና። ኣሜን። የቐንየለይ፣ የቐንየለይ፣ የቐንየለይ።